በነገራችን ላይ ይሄ የሚፎክሩት ጦር ሰበቃና አንድ አይነት ሚሊተሪ እኔ አንድ አድቬንቸር ነው የምቆጥረው። ምክንያቱም ኢትዮጵያን የነካ እነሱ መቼም ያውቃሉ ነው የምለው። ግን ብዙ ጠንቅ ለራሳቸው ለህልውናቸው ለህዝባቸው ለሀገራቸው ይኖረዋል። ሰባ ዘሎ ዝኾነ ይሁን ኃይል ብዛዕባ ዝተፈናቀላይ ዘይምልክት ተስፋይ ታደሰን ህዝብ ትግራይ ከዲሐ ስረይ ፈትሐ حوارات كيلو تقوم بحب تهريتي نعجز شغلنا بعرينا سبس نيجز عسناولي ها باريا غوينا سرو بزعواز تحت حزب تجري كوكي ما جمر سرين تحت حاله يوم ما قال يقول بيت السراوات بجنزب عن تطو زون يسفل شفا من قص أبي أحمد بس هكذا يلا بتاريخ بتشين يوصل ብቸኛው ሰው አብይ አህመድ ነገራችን ላይ ይሄ የሚፎክሩት ጦር ሰበቃና አንድ አይነት ሚሊተሪ እኔ አንድ አድቬንቸር ነው የምቆጥረው። ምክንያቱም ኢትዮጵያን የነካ እነሱ መቼም ያውቃሉ ነው የምለው። ግን ብዙ ጠንቅ ለራሳቸው ለህልውናቸው ለህዝባቸው ለሀገራቸው ይኖረዋል። ኤርትራም ኢትዮጵያን አስጠልለው ኤርትራኖች ኢትዮጵያ ጠላት የሆኑትን ማንካት ለኤርትራ መንግስት ህልውና ለሀገሪቷም ህልውና ከባድ እንደሆነ ማወቅ አለባቸው። ከዚህ ከወዲሁ ኢትዮጵያ መንግስትም በዘዴና በዘዴ ተናገሩት እንጂ በግልጽ ብሩታሊ ኦነስት ሆነን በግልጽ ጉዳዩን ስናስቀምጠው ኤርትራ መሳሪያ ሆነ ኢትዮጵያ ላይ ለምታረጋው ነገር እርምጃ ሁሉ በደም ተጠያቂ እንደምትሆንና ምላሽ እንደሚኖር ምንም መጠራጠር የለባቸው ኤርትራኖች። ምንም ጥርጥር የለውም። ማንም በህልውናው በአንገቱ ሲመጣ ዝም ብሎ ያይልም። ጅቡቲም ይሄን ሁሉ ገንዘብ የኛ ቤኔቮለንት የኛ ቅን ልቦና እየተቆጠረ አንድ ትንሽ ሀገር ያንዳንድ የአዲስ አበባን ክፍለ ከተማ ማይሆን ህዝብ ያለው ፋክት ነው። ፋክት ነው። ማንም መቶ ሊከራከር ይችላል ከኛ ጋር ለመናቅ አይደለም። ፋክቱ ይሄ ነው። ኢኮኖሚያቸው 60-50% በላይ በኢትዮጵያ ህዝብ ሀብት ላይ ጅቡቲ ጌራቶም ዘላ ናይ በሐቅ ሐቁ ይክበኪ ጅቡቲ እንታ ጌራቶም አለ ረዩዚ ጅቡቲ ጉዳይ ማን በይኒ ለኩም ጅቡቲ ለንቀነ ምስ ኤርትራን ግብፅንሲ ኤርትራ ግብፅስ ምስ ኤርትራ ምስ ጅቡቲ ናይ ወደባት ዲል ጌራ ምሽልና ናይ ኤርትራ ይተፈልጠናሎ ናይ ግብፅ ግን ናይ ጅቡቲ ግን ሹር እዩ ኣብዝረይዎ ጅቡቲ ባዕሉ ጅቡቲ ፖርትስ ኤንድ ፍሪ ዞን ኦቶሪቲ ዘውፅኦ today the chairman received the Djibouti international ናይ ጅቡቲ ኢንተርናሽናል ፍሪ ትሬድ ዞን ንሓደ ሊeutenant general ኢንጂነር ከማል አልዋዚር ናይ ግብፂ Deputy Prime Minister for Industrial Development and Minister of Industry and Transport of the Arab Republic of Egypt. Djibouti ነዚያቶም ቤላ ገራ ትዘብጦም ዘላ I like that. I really like that. ይግቦም ግብፂ ቢሊዮናት ናትና ናጋሓታት ገንዘብና ናበልዓት ከም ጅቡቲ ዳዶ ይትኾን ይብሉና ነይሮምሽ ወይት ሓደ መዓልቲ ካብ ዝገድድ ክመፀክም እዩ ምክንያቱ ጅቡቲ ትገብሮም ዘላ ስምዑ ስለዚ በቀዳማይ አምባሳደር ናይ ጅቡቲ ሚኒስትር ጉዳያት ወፃኢ ናይ ኢትዮጵያ ፀዊዑ አዘራሪቦ አጆ ንሕናኮ ከነ ምስል ኢልና ናብ ቴሌቪዥን ጌርና ንጅቡቲን ዘፍረኩም ዘለና በርካባሁን ወፃኢ እኮ ይብልና ንስኹም ይሁን ጎይቶትናትና ኢሉ አምባሳደር ሚኒስትር ጉዳያት ወፃኢ ናይ ኢትዮጵያ ወይውን ሓደ ካባቶም ንጅቡቲ ተዘራሪቡ በቃ ምስ ጅቡቲ ኢና ክንሰርሕ ኩሉ ነገርና ተፀራሪጉ ተወዲ ይብሉ ነይሮም ንፅባሒቱ ዝትሪዎ ዘለኹም ሊeutenant general ከማል አልወዚር ዝበሃል ዘሎ ናይ ኢንዱስትሪ ናይ ገለ ናይ ግብፅ ማለት ምስ ጅቡቲ ኣብቲ ፍሪ ዞን ኣብቲ ወደብ ናይ ጅቡቲ ይራኸባሎ ናይ ኢትዮጵያ ንብረት ዳዕትወሉ ቦታ ኻይ ዳይብላሎ በግምታሉ His Excellency Hassan Mahmoud Minister of Equipment and Transport for the Republic of Djibouti and በተሓደ ድማ እዚኣቶም ተራኺቦም ከም ተዘራረቡ ተሓን ሕፅር ዝበለት ሳመሪ ግበሩ ለይለም ነይሮም ዚ ስለዚ እንታይም ዝብል ዘሎ agreement between Elsewedy Electric ዝበሃል ናይ ግብፂ ካምፓኒ ከም ድማ SGTD ዝበሃል ካ ዶራሌ ኮንቴነር ተርሚናል ርክብ ከም ዝተገበረን development of 23 megawatt solar panel solar power plant with battery storage on a 3 hectare site in Dorale. ስለዚህ ኣብቲ ዶራለ ዝበሃል ወደብ እንታይ ገብርሎ ናይ መመንጨው ኃይል ኤሌክትሪክ ሳብ 23 ሜጋዋት ያገዳሲ ናታቶም ንሽተይ ሃገር ስለዝኾነ ንዑ ክጠቅም ዝኽእል ከም ድማ ኤነርጂ ሰፕላይ ከምኡውን ባተሪ ዘለዎ ማለት እዩ ሴፍ ክገብር ዝኽእል ኮንቴነር ተርሚናል ዴቨሎፕመንት እዚ እንታይ ዘብል ዘገባኩም ጅቡቲ ነታ ኩነታት መዝሚዛ ኢሚዲየትሊ ግብፂ ገለ ክትገብሩ ትኽእል ድሕሪ ኮይንኩም ሳኹም ርክብ ገብር ክእል ትብሎም ኣላ ልክ ኣብታ ግዜት እያ ምክንያቱ እዛ ናይ ሕጂ ረስኒ ኩነታት ምስ ተፈትሐት ግብፂ ኢንቨስት ከም ትገብር ከምዘይ ትገብረሎም ፈልጥዮም ስለዚ ስኩዊዝት ጅቡቲ ነታ ነገር ኣብ ኣኸላያ ስኩዊዝ ዝገብርዋ ናይ ገንዘብ ህዝቢ እዮም እዚኦም ጅቡቲ ማለት ናይ ረብሓ እዩ ምክንያቱ ንኣሜሪካን ቻይና ንክልቲኦም ገንዘብ ዘኽፍል ዘሎ ብዓለም ሓደ ሃገር ጥራይ ጅቡቲ ይበሃል This is history ኣብ ናይ ታሪክ መፅሓፍቲ ከኾን እዩ
أمريكان تشاينان سوبر باور قصر حدن سوبر باور قصر خلتن كلت يوم جزا خراي زخفلوا لها هاجر جبتي اب سعوديه خنت لكم نو سعوديه تخفلوا ابي قطر يتخفلوا من امريكا اوكي اب امارات يتخفلوا نابنت اب قطر حد 10,000 زخون دي ولا كني زخون سرايتنا امريكا اب بيز اب تعبيد بحال بوتا كم زلو يزنقر نزي سكيورتي ارينجمنت جن قطر 10 بليون دي ولا بليونات جنزب يعني عملنا امريكا تخفلوا سلامتاي من كل خالناتا سكيورتي ناتا بوم سلازواحس بقمت قالوا تشاينا يكون جب امريكا كمون فرنسا كان ده جزاير سلز نبر هدنا تنبع الطليان جابان قال ملعب جبت زلو كفيلم يمز تقميز با يخافلوا عمتاو كفليت ناي جزا خراي اللومي سلازي جبتي نزم هاجرات اخفيلا كم تتقملهم يزنقر رقت انبكم لي يقوليهم جن أنا let's leave that part مخنيات جبتي بحيلين أمريكا قرروا عزاك تخفلات خليها ويون جزا غراي كفل انت لان أمريكا سي إذا وياك تخفلات خليها يلو زحسبن زقمة تنسبكم زي لن فلتينا we all know that بتقين بتي خاريوم كم زخفلوان ني إثيوبياون كم زوم كالو تريوم زلهم كفيلكم كتكفلوا كفيلكم كتقوم تدليهم نزا ودبكو تاجرات بحالكو صدواي لهم أبال معكم تتقومي لهم أبي أحمد جن دراما دام بركتك أم دليت سلزي نبرو نتا درامو قصل سلزدلي أي كعلم مغنياتو إمارات ياتو دليت ودب نيا إمارات حيلي أبتي تاجورا كأتو كم زي كل جبت كم زي تتوصل دفلتو نبرو نونو ساس قدافع شفا في الكحلة فايلهم ناب بربرادو ناب عصب زبل ناب عصب دراما غيرهم مالتي سلزي كل زنرو يزلنا جبت انتاجيراتو مالا ويوم زبلوم زلو سلزي نتكونتات بزقلطفه منجدي تمزمزو زلا جبتيا ኢትዮጵያ عندما نلكم زي ات بيكتشرز نايت ديل استنبره اي ثينك ان ኢትዮጵያ كحممي لم ديم جيرو مالا مسير كمان غبرو مخال ريوم ገለገለ ኢትዮጵያውያን ويوم زبلو زلو كمتي بروفيسور دي ولا انتايو تي ابقدميت كوز انها مالتي شاوا زلو زخون يكون حيلي بزعبا استفناقلاي زي تسفايت عدسن حزب تግራይ كريحه سري فتحه حوارات كيلو تقوم بحب دهريتي نعجز شغلنا بعرين هاي سبس نايكس عسناولي ها باريا غوينا سرو بزعواز تحت حزب تግራይ كوكاي مجمرا سرين تحت حالا سرو زفات حسب بزعواز سرو زعت حزب تግራይ كوكاي مورالون مسلوني አዲስ አበባ ዘሎ ዝሆን ይሁን ኃይል ያው ማገር የጎረቤት ሰራዊት በገንዘብ አንጥቶ ህዝቡን ያስፈጨፈ መንግስት ከአብይ አህመድ በስተቀር የለም በታሪክ የለም በታሪክ ብቸኛው ሰው አብይ አህመድ ነው የትግራይ ህዝብ ከመጀመሪያው ጀምሮ የሚፈልገው ከምድረገጽ ማጥፋት ነው የትግራይ ህዝብ ከምድረገጽ መደምሰስ ነው የሚፈልገው ያጠፋው ስላልቻለ በእግዚአብሔር ምህረትና በትግራይ ጥንካሬ ዛሬ ትግራይ ህዝብ በህይወቱ በቦታው በስፍራው አለ የሚሰው ተሰውቶ ማለት ነው አብይ አህመድ ግን ለትግራይ ህዝብ ያለው አጀንዳ አንድና አንድ ነው ለትግራይ ህዝብ ያለው ዓላማ አንድና አንድ ነው ለተጋሩ ያለው ዓላማ አንድና አንድ ነው ወይ ከመቃብር በታች ወይም ደግሞ ከመቃብር በላይ ከሆኑ ደቂታው ለማይሆኑ ማየት ነው የሚፈልገው ነገሩን አልቆቀም በፊት ሰው እንዳታንገላታ ነው አይመታም ኢሰብአዊ የሆነ ድርጊት አትፈጽምበት ነው ይሄን የፈጸመ ይታሰራል ይቀጣል በጥብቅ ዲሲፕሊን ነው የሚመራው ተገደ የገባህበትን ጦርነት ቢሆን ማለት ነው ለምሳሌ ያክል በቲፒኤልኤፍ ጋር የተደረገ ጦርነት ሩትስ ኦፍ ኢንጌጅመንት በእያንዳንዱ ወታደር ኪስ ውስጥ አለ አሁን ጄኖሳይድ የኢትዮጵያ ወታደሮች ፈጥረውብናል ማለት እያሉ በሌላ በኩል ደግሞ የሻዕቢያ መንግስት ነው ጄኖሳይድ የፈጸመበት ሲሉ የነበሩትን በጽምዶ ዛሬ ጫማቸው ላይ ወድቀው እኛን ይከሱናል የትኛውም ፍርድ ቤት ብትሄድ መጀመሪያ የምትጠየቀው ሩልስ ኦፍ ኢንጌጅመንቱ ነው ሩል ኦፍ ኢንጌጅመንቱን መያዝ ድርጊቱ ላለመፈጸም ዋስትና ነው የሚሆነው ይሄን ድርጊት ሙሉ በሙሉ የሚተላለፍ ሲኖር rules of engagement سبع فلتاني لي مثلا عبد باقي دبل كم تري وزلهم تهيزبل زلو وتحضراوي مورال ناتنا تم سراويتنا تناسي حقنا كوينات صبو غيرهم زفلتيهم الناس دما بورقه تصحيف بجبوهم يزلو سلازي نحنا زخون يكون قفعي فصمنان بقمت علو قفع تفصيمنا زبل زنبره سراويت ኤርትራ قفع فصيمنا زبل زنبره تماليس مسو سرح زلو هوحات again كم تري ودلون كل تجيم طويخه نحوحات كم ونجلنيا غيركا ناب تግራይ ትገብሮ ኩናት መዳለው ምግባር ኩሉ ቡ መንጽር ድማ ዝኾነ ይኹን ተሓታትነት መጀመሪያ ኣብ ኢትዮጵያ
ኣብ ትግራይ እኮ ዓብ ኩናት ተኻየደ ኣብ ኣምሓራ ይካየዳሎ ኣብ ኦሮሚያ ይካየዳሎ ኣብ ካልእ ወገናት ጋምቤላ እውን ሕጂ ናበርትዐ ዝኸይድ ዘሎ ኩነታት እዩ ኣብ ኩላቶም ድማ ገፍዒ ዓመፅ ምጽናት ናይ ዓሌታት ንሲቪላውያን ታርጌት ዝገበረ ነፃናትን ደቂ ኣንስትዮን ታርጌት ዝገበረ ዓመፅ ከም ዘጋጥም እዮም ዝነብሩ እዚ ድማ ኣብ ሓደ ቦታ ጥራይ ተዘጋጥም ነይሩ ንሓደ ናይ ደገ ሓይሊ ክትከሶ ትኽእል ኢኻ ኣብ ተፈላለዩ ቦታታት ዘጋጥም እንተኮይኑ ግን እቲ ባህሪ ተመሳሳሊ ስለ ዝኾነ ፍጻመ ኣብ ኩሎም ቦታታት ድማ ሓደ ኮመን ዲኖሚኔተር ወይ ሓደ ናይ ሓባር ረቋሒ ዘሎ ናይ ሰራዊት ናይ ኢትዮጵያ እዩ ስለዚ እቲ ባህሪ ምስ ዝተሓሓዝ እዩ ንነዊሕ ዓመታት ድማ ዝደጋገም ዝነበረ ባህሪ እዩ ስለዚ ኣገይ ክንምንታይ ካብ ናብ ሻዕብያ ከተላግቦ ትፍትኑ ኣለኹም it's always ትጸገም ኣብ ልዕሊኹምን ኣብ ዝባንኩምን እዩ ዘሎ and እቲ ጸገምኩም ድማ ክትፈትሕዎ ስለ ዘይትኽእሉ ኢኹም ኣብ ኤርትራ ተጣዋዊዎ ዘለኹም ወይ ከም ተጋሩ እኳ ብዙሕ ዝረዳዳሉ ጸገም እኳ እንትኾነ እምበር ኩሉ ግዜ ናይ ባዕልኻ ወገን ዝውቀስ ምክንያቱ ጸላይ ከምዚ ናይ ህዝቢ ንፕሮፓጋንዳ ክጥቀምሉ ናይ ህዝብና ጥሜት ሞት ውርደት ንፕሮፓጋንዳ ክጥቀምሉ ጥራሕ ከይኮነስ ናይ ምጽናት ስትራቴጂዮም ከቐፅሉ ከምዝደል ይፍሉጥ ስለዝኾነ ጸላኢኻ ምንም ስለዘይትፅበእ ኣስተኻኽል ትብሎ ንናትና እዩ ሰው ንብልፅግና ዘይትልዎ ከምዚ ዝበሃል ነገር ኣሎ ብልፅግና እማ ተሓገሩልና ጀኖሳይድ ሒዝና ንክመፅእ ርኢና የኩም ናይ ባዕልና ካብ ጀኖሳይድ ከድሕነኩም እየ ዝብል መሪሕነት ኢኻ ትወቅስ ካብኡ ብምብጋስ ኢሜጅ ቢልዲንጉ እንተበላሽ ይመስለኒ ናይ ብልፅግና ንኣብነት ባክፋይር ገይርዎ ስንዴ ኤክስፖርት ጀምረናል ኢሉ ተረዲኻኒ ስንዴ ኤክስፖርት ጀምረናል ኢሉ ሞሉ ልወቅዕ እዩ ብውዕል ፕሪቶሪያ መሰረት እውን ይቕልብ ኣለኹ 70% ባይዞይ 70% ናይ ሚጉ ሓገዝ ኣነ ዘቕርበሎም እዞም ኣብ ትግራይ ዘለዉ ተፈናቐልቲ ነይሩ እውን ዲስፕሩቭ ዝገብር እዩ ዲስፕሩቭ ይገብር ብጣዕሚ ዝገርም ድማ ናይ ኦቻና ናይ ኒውሊያም ዳቪዝን ዝረኽቦ ናይ ኢትዮጵያ ናይ ፌደራል መንግስቲ 3% ጥራሕ እዩ ዝብል ሕዚ ነዚ ከቃልዕ ዝኽእል ካብዞም ናትና ወገን ትካላት የለን ተበሊጥኩም እሱ ኢንተርቴን ክገብርዎና ህዝብና ሰሞን ሞይቱ ትክክል ህዚ ከምዚ እንግዲህ መሬቱን የወሰደው በኃይል ነው ስለዚህ በኃይል ነው መመለስ ያለበት ካሁን በፊት እኮ ጌታቸው ወልቃይትን በጦርነት የማስመለስ ምርጫው እስካሁን ቴብል ላይ ነው ብሎ ነግሮናል እኮ ጌታቸው ሪዮት ሚዲያ ላይ መጥቶ ወልቃይትን በኃይል የማስመለስ እሱ ምንድነው ኦፕሽኑ ቴብል ላይ ያለው ብሎናል ጠረጴዛ ላይ ያለው አብይ አህመድ ለትግራይ አይመልስም ወልቃይትን አይመልስም ሲጀመርም ያንን ጦርነት ያደረገው ከትግራይ ወልቃይት ወስዶ በወልቃይት እየነገደ ኪሱን ለመውላት ነው ባይዘው እንደ አብይ አህመድ ድህነትን የሚያሳፍረው የለም ይላል ጀዋል ሀገራችን ኢትዮጵያ ድህነት አብይ አህመድ ላይ ድህነት ሀገር ትርከቡ ስነ ጥበበኛታት አባላት ጽምዶ ተክለ ክፍለ ማርያም ወጥኹል ተስፋይ መሐሪ ፍሒራ ርምዴት ዓለም ላይነት አደሰ ካሕሳይ በርሀ አኽሊሉ ፎቶ ተፎኖ አሌክስ ካሕሳይ አልአሚን ሐሰበላ ዘርእሰናይ ግርማይን ካልኦት ቅዱሳትን ድምፃውያን ነቲ ኣብ ናይ ትግራይ ማዓስከራት ኣጋጢሙ ዘሎ ከቢድ ጥሜት ንምፍዋስ ዝውዕል ብስም ጽምዶ ብሰንኪ ጥሜት ተሓልፍ ህይወት ክትህሉ የብላን ኣብ ትሕት ዝብል ጭርሖ ሙሉእ ብምሉእ ኣታዊኡ ብተመዛበልቲ ብጥሜትን ዓጸቦን ተሓስዮም ኣብ ልዕሊ 100 ማዓስከራት ፋሒሎም ዘለዉ ተጋሩ ተፈናቐልቲ ንምሕጋዝ ዝውዕል ኮንሰርት ከተዳሉ ይምሕፀን ኣብቲ ንሕና ክነርክበሉ ንኽእል ክፋላት ትግራይ ዝርከብ ሕብረተሰብ ኩሉ ነናቦቱ ተመሊሱ ብፍቕርን ስኒትን ሓሪሱ ዓጺዱ እኽሉ ኣትዕንገል ኣሎ ኣብቲ ንሕና ዘይነርክበሉ ከባቢታት ግን ከቢድ ደርቅን ካልእ ክፉእ ነገራትን ክፍጸም ንዕዘብ ኣሎና እዚ ጸላእ ኾነ ኢሉ ዝገብሮ ዘሎ ኣዋጅ ስውር ኩናት እዩ ንምምካቱ ድማ ናይ ኩልና ሓላፍነት እዩ እዚ ዕማም ኩሉ ኣባል ጽምዶ በብወገኑ ንግዳያት ጥሜት ኮይኖም ዘለዉ ተፈናቐልቲ ተጋሩን ምሕጋዝ ክግበር ንጽውዖ ዘለና ኮንሰርት ክውን ንምግባር ከይተሓለልኩም ክትሰርሑ ንላቦ ንሕና ብወገንና ንገብሮ ክህሉ እዩ ነታ ዘይትድገም ህይወት ነድሐን ኣብ ርእሲ ድማ ብዝኾነ እዛ ናይ ኣወል መልእኽቲ እኳ ጉጅለ ሕግዝ ንዝደሊ ኣብ ቀረባ ጊዜ ኣካውንት ከፊትና ክንሕብረኩም ኢና ህይወትን ምድሓን እጃምና ነበርክት ነዚ ሕማቕ እዋን ኢድኒኢድ ተተሓሒዝና ንስገሮ ዝሓለፈ ጌጋ ብናይ ሎም ጻዕሪ ንደብሶ ዓወት ንጽምዶ ዓወት ንሓፋሽ